ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ንሎሚ ሓሙስ 10 ሓምለ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽሌ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ሃገራዊ ማሕበር መንእሰያትን ተማሃሮን ኤርትራ መንፈቓዊ ገምጋም ስራሕ ኣካይዱ። ቤት ጽሕፈት ህግደፍ ዞባ ደቡብ ብማሕበራዊ ስነ ፍልጠት ዘሰልጠኖም ልዕሊ 200 ዜጋታት ኣመሪቑ። ዓቐን እንምገቦ ጨው ምፍላጥ ኣዝዩ ኣገዳሲ ከም ዝኾነ ሞያውያን ጥዕና ገሊጾም። ኣሜሪካ ኣብ ልዕሊ ፍልይቲ ጸብጻቢት ሰብኣዊ መሰላት ሕቡራት ሃገራት ኣብ ጉዳይ ፍልስጤም እገዳ ወሲና። ስጳኛ፣ ኤውሮጳዊ ሕብረት ደብዳብ እስራኤል ኣብ ልዕሊ ወሽመጥ ቓዛ ደው ንምባል እኹል ጻዕሪ ብዘይምክያዱ ወቒሳ። ቱርክን ፓኪስታንን ኣብ ጽላታት ምክልኻልን ጸዓትን ዝግበር ምትሕብባር ንምሕያል ኣብ ዘኽእል መዳያት ተዘራሪበን። ኣብ ዝርዝራቱ ክንሰግር፣ ሃገራዊ ማሕበር መንእሰያትን ተማሃሮን ኤርትራ መንፈቓዊ ገምጋም ስራሕ ብምክያድ ኣብ ናይ መጻኢ መደባት ዘትዩ። ካብቲ ማሕበር ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱሉ ኣብርሃም ዓንደማርያም ከቕርቦ እዩ። ሃገራዊ ማሕበር መንእሰያትን ተማሃሮን ኤርትራ ብ8ን 9ን ሓምለ ገምጋም ንጥፈታት ቀዳማይ መንፈቕ 2025 ብምክያድ ኣብ ቀንዲ መደባት ስራሕ ካልኣይ መንፈቕ ዘትዩ። ሓለፍቲ ክፍልታት ማእከላይ ቤት ጽሕፈትን ዞባታትን ኣብ ዘቕረብዎ ጸብጻብ፣ ኣብ መንእሰያትን ተማሃሮን ፖለቲካውን ውድባውን ንቕሓትን ተሳታፍነትን ዘበርኽ፣ ድሌትን ተገዳስነትን ኣብ ትምህርቲ ዘዕቢ፣ ማሕበረ ቁጠባዊ ንቕሓት ዘደንፍዕ፣ ከምኡ እውን መደባት ባህልን ዜናን ዘሐይል ውጽኢታዊ ስራሕ ከም ተዓመ ገሊጾም። ተሳተፍቲ ብመልክዕ ሰሚናራትን ኣስተምህሮታትን ከምኡ እውን ትምህርታዊ፣ ባህላውን ስፖርታውን ውድድራት ዘጠቓልል ቅነ ውዳበታት፣ ፈስቲቫል ኮሌጃትን ምሽላም ሃበርን ተማሃሮን ንዝተሰላሰለ መደባት ብዕምቆት ድሕሪ ምርኣይ ዘተባብዕ ገስጋስ ከም ዘርኣየ ተገንዚቦም። ንመደባት ካልኣይ መንፈቕ ብዝምልከት ድማ፣ ምቕጻል ስነ ጥበባዊ ኣነቓቓሒ ንጥፈታት፣ ምሕያል መደባት ጽልዋ መዘና፣ ምክያድ ምስ መኸተ ልምዓት ዝሳነ ጎስጓሳዊ መደባት ንተማሃሮ ክረምታዊ ማእቶት፣ ባህላዊ መደባት ብስሩዕ ምቕጻል፣ ኣብ ንኡስ ዞባታት ንዝነጥፉ ሓለፍቲ ማሕበር መማእዘኒ ስልጠና ምውዳብ፣ ከምኡ እውን ምርኢት መጽሓፍቲ ኣብ ኩለን ዞባታት ብዕቱብ ክስርሓሉ ኣብ ዝብል ዛዕባታት ኣብ ሓበራዊ መረዳእታ ተበጺሑ። ኣቦ ወንበር ሃማቲኤ ኣቶ ሳልሕ ኣሕመዲን ኣብ ዝሃቦ መዛዘሚ ቃል፣ ምምሕዳር ከባቢ ከም መሰረት ውዳበን ቅርጽን ናይ ማሕበር ተወሲዱ ኣብ ስርሓሉ ዘሎ እዋን ውጽኢቱ ኣተባባዒ እናኾነ ይመጽእ ከም ዘሎ ብምጥቃስ፣ ናይ ምውዳብ፣ ምንቃሕን ምዕጣቕን መደባት ንምዕዋት ወለንታዊ ኣበርክቶን ዝገብሩ ዘለዉ ሞጊሱ። ጉልበትካን ፍልጠትካን ንሃገርካን ሕብረተሰብካን ምውፋይ ኣካል ትግባረ ሕድሪ ሰማእታት ምዃኑ ዝጠቐሰ ኣቶ ሳልሕ፣ ኣብ ዝቕጽል ኣዋርሕ ንመድረኻዊ ተልእኾ መንእሰያት ዝበቅዕ መደባት ንምስልሳል ብዝሓየለ ክስራሕ ተላብዩ። ቤት ጽሕፈት ህግደፍ ዞባ ደቡብ ካብ 1 ክሳብ 9 ሓምለ ኣብ ከተማ ደቀምሓረ ብትምህርቲ ማሕበራዊ ስነ ፍልጠት ከሰልጥኖም ዝጸንሐ 208 ዜጋታት ተመሪቖም። ሰልጠንቲ ኣብ 12 ንኡስ ዞባታት ካብ ዝርከባ ውዳቤታት ሰራሕተኛታት መንግስትን ጉጅለታት ህዝብን ክኾኑ እንከለዉ፣ እቲ ስልጠና ታሪኽ ህዝቢ ኤርትራ፣ ስነ ሓሳብ ፖለቲካን ውዳበን፣ መስርሕ ህንጸት ሃገርን ብድሆታቱን፣ ሃይማኖታዊ ጥሩፍነት፣ ከምኡውን ህልው ኩነታትን ቀዳምነታትን ሃገር ኣብ ዝብል ዛዕባታት ዘጠቓለለ ነይሩ። ኣብቲ መዛዘሚ ስነ ስርዓት ሓላፊ ፖለቲካዊ ጉዳያት ህግደፍ ዞባ ደቡብ ኣቶ እድሪስ ዓሊ ኣብ ዘስምዖ ቃል፣ ሰልጠንቲ ኣብ ርእሲ እቲ ብጉጅለኣዊ ክትዕን ዘተን ዘዕመቕዎ ትምህርቲ ኣብ ስፖርትን ማእቶትን ከም እተሳተፉ ሓቢሩ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ብወገና፣ ዕላማ እቲ መደብ ኩለንትናዊ ግንዛቤን ንቕሓትን ብምስራጽ ናይ ሓባር መረዳእታ ንምፍጣርን ኣፍራይነት ንምዕዛዝን ምዃኑ ብምጥቃስ፣ ሰልጠንቲ ሃንቀውታ ህዝቢ ንምስማር ኣብ ዝሕግዝ መደባት ልምዓት ኣብነታዊ ኣበርክቶ ክህልዎም ትጽቢት ከም ዝግበር ገሊጻ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼን ድማ፣ ትምህርቲ ማሕበራዊ ስነ ፍልጠት ከባቢኻ ብውድዓውነትን ብዕምቆትን ብምፍላጥ ብልጫታትካን ብድሆታትካን ክተለሊ፣ ከምኡውን ኩሉ ንጥፈታት ሃገር ኣብ ዙርያ ስትራቴጅን ስነ ሓሳብን ብምውዳብን ህዝብኻ ኣንቂሕካ ወዲብካ ንኽትዓቢ ንኽትጥቀመሉ ኣገዳሲ ዓውዲ ምዃኑ ብምግላጽ፣ ሰልጠንቲ ንዝወሰድዎ መባእታዊ ትምህርቲ ብቐጻሊ ንባብ ከማዕብልዎን ኣኣብ ከባቢኦም ንሕብረተሰቦም ብትግሃት ከገልግሉሉን ተላብዩ። ዕድሜናን ኩነታት ጥዕናናን ኣብ ግምት ብምእታው ዓቐን እንምገቦ ጨው ምፍላጥ ኣዝዩ ኣገዳሲ ከም ዝኾነ ሞያውያን ጥዕና ይመኽሩ። ወኪል ርኤና ኣብ ዞባ ደቡብ ሸዊት ገብረ ብርሃን ዘዳለወቶ ጸብጻብ ይስዕብ። ብሰንኪ ግጉይ ኣመጋግባ ዓለምና ኣብዚ እዋንዚ ብዘይተመሓላለፍቲ ሕማማት ትሰኣየሉ ዘላ እዋን ምዃኑ እዩ ዝግለጽ። ምስዚ ብምትእስሳር ኣርባዕተ ጸዓዱ ነገራት ነወግድ እውን ይበሃል ኣሎ። ጨው ሓደ ካብዚኦም እዩ። እዚ ብሶዲየምን ክሎሪንን ዝበሃሉ ባእታታት ዝቖመ ማዕድን ግን ጠቐሊሉ ክውገድ ድዩ ዘለዎ ዝብል ሕቶ ክለዓል ግድን እዩ። ጨው ኣብ ኣካላውን ኣእምሮኣውን ምዕባለ ደቂ ሰብ ልዑል ኣገዳስነት ስለ ዘለዎ፣ ዓቐን እንምገቦ ጨው ብግቡእ ክንፈልጥን እኹል ጨው ክንወስድን ከም ዝግባእ ኣብ ዞባዊ መወከሲ ሆስፒታል መንደፈራ ሓፈሻዊ ሓኪም ዶክተር ሳይሞን ክብሮም ገሊጹ። ብሰንኪ ግጉይ ኣመጋግባ ዝኽሰቱ ዘይተመሓላለፍቲ ሕማማት ወሲኾምሉ ኣብ ዘለውሉ እዋን፣ ጨው ሓደ ካብቶም ክውገዱ ዘለዎም ኣርባዕተ ጸዓዱ ክበሃል ከም ዝስማዕ ዝሓበረ ዶክተር ሳይሞን፣ ንኣካላትና ኣገደስቲ ብዝኾኑ ባእታታት ዝቖመ ማዕድን ስለ ዝኾነ፣ ጠቕሊሉ ክውገድ ዘይኮነ፣ ዓቐኑ ብግቡእ ተፈሊጡ ክውሰድ ዘለዎ ምዃኑ ኣብሪሁ። እዞም ኣርባዕተ ጸዓዱ እናተባህሉ ዝጥቀሱ በዓል ጨው፣ ሽኮር፣ ፊኖ፣ ከምኡውን ስብሒ፣ እዚኦም ካብቶም ክውገዱ ኣለዎም ወይ ከዓ ዓቐኖም ብሕሉው ብዝተወሰነ ዓቐን ክውሰዱ ኣለዎም፣ ተጠንቂቕካ ክውሰዱ ኣለዎም ንብሎም መግብታት እዮም ማለት እዩ። እዚ ከዓ እንታይ እዩ? እዞም ዝበልናዮም ኣርባዕተ ጸዓዱ ምስቶም ንብሎም ዘለና ዘይተመሓላለፍቲ ሕማማት እንታይ ኣለዎም? ፍሉይ ዝኾነ ምትእስሳር ኣለዎም ማለት እዩ። ኣብ ልዕሊ እዞም ኣርባዕተ ጸዓዱ ግን ብሓፈሻ ኣመጋግባ ኣብ ጥዕና ወዲ ሰብ ኣዝዩ ኣገዳሲ ተራ እዩ ዝጻወት ማለት። ኣብ ስድራ ቤታት ብሰንኪ ዝኽሰት ጸቕጢ ደምን ካልእ ሕማማትን ተጠቃምነት ጨው ኣብ መንእሰያትን ህጻናትን ይጎድል ከም ዘሎ፣ እንተኾነ መጠን ጨው ከጉድል ዝግብኦ እቲ ካብ 45 ንላዕሊ ዕድመ ዘሎን ብዝተፈላለየ ሕማማት ዝተጠቕዐን ጥራይ ምዃኑ ብምዝኽኻር፣ ብፍላይ ኣብ ትሕቲ 5 ዓመት ዝዕድሚኦም ህጻናትን ነፍሰ ጾራትን ኣዮዲን ዘለዎ ጨው ኣገዳስን መሰረታውን ስለ ዝኾነ ብግቡእ ክውሰድ ኣተሓሳሲቡ። ስለዚ መን እዩ ኣብ ጨው ፍሉይ ጥንቃቐ ክገብር ዘለዎ፣ ኣበየናይ ክሊ ዕድመ ዝርከብ እዩ ሰብ ዝብል ሕቶ እንተ ደኣ ክንምልስ ኮይና፣ ሕጂ ዝበዝሕ ግዜ ካብ 45 ዓመት ንላዕሊ ዘሎ ሰብ እዩ ኣብ ጨው ፍሉይ ጥንቃቐ ክገብር ዘለዎ። ልዕሊ 45 ዓመት ዝኾነ ሰብ እንታይ እዩ እቲ ጨው ናቱ፣ እቲ ዓቐን ጨው ዝወስዶ እንታይ ክኸውን ኣለዎ? ትሕት ዝበለ ጨው ክወስድ ኣለዎ። ሕጂ ክገድፎ ኣለዎ ከማን ኣይኮነትን፣ ክጎድል ኣለዎ ኢና ንብል ዘለና። እቶም ብፍሉይ ጨው የድልዮም እዩ እንብሎም ሰባት፣ ብፍላይ ሕጂ ኣዮዲን ዝተሓወሶ ጨው ኢና ንብል ዘለና፣ ግን እዚኦም ከ እንታይ ኣለዉ? ህፃናት፣ ብፍላይ ትሕቲ 5 ዓመት ህፃናት ነቲ ናቶም ዕቤት ናይ ሓንጎልን ናይ መትንታትን ብፍሉይ ዝጠቅም እቲ ኣዮዲን ዝበሃል ክፋል ናይ ጨው ስለ ዘሎ፣ ትሕቲ 5 ዓመት ህፃናት ብፍሉይ ጨው የድልዮም። ካልኣይ ነብሰ ጾራት፣ ነብሰ ጾራት ሕጂ ተወሳኺ ከማን እቲ ኖርማል ዓቐን ናይ ኣዮዲንን ናይ ጨውን ዘይኮነ፣ ቁሩብ ካብቲ ዝበልናዮ ዓቐን ቁሩብ ውስኽ ዝበለ፣ ብፍላይ ኣዮዲን፣ ተወሳኺ ኣዮዲን የድልየን። ብሰንኪ ጉድለት ኣዮዲን ዝተሓወሶ ጨው ዝሕታለ ሓንጎል ኣብ ህጻናት፣ ጉርንጉሪት፣ ዝሕታለ ምንቅስቓስ ሰብነት፣ ጸገማት ስርዓተ መፍረን መኻንነትን፣ ምንጻል ጥንሲ፣ ሞት ኣደን ዕሸልን ኣብ ግዜ ሕርስን ጥንስን፣ ከምኡውን ካልእ ሳዕቤናት ከም ዘስዕብ፣ ምስ ጉድለት ኣዮዲን ተኣሳሲሩ ዝመጽእ ጉድለት ነዝዕታት ታይሮይድ ከኣ ንዕቤትን ምዕባለን ጭዋዳታት፣ ኣዕጽምቲ፣ ልቢ፣ ጸላም ከብድን ኩሊትን ከም ዝትንክፍ ብሰፊሑ ገሊጹ። ጨው ሕጂ እንታይ እዩ ክንብል እንከለና፣ ሓደ ማዕድን እዩ ጨው። ማዕድን እዩ ክንብል ከለና ከዓ ሶድየምን ክሎሪንን ዝበሃሉ ባእታታት ዘቆምዎ ማዕድን እንድዩ። ሕጂ ብፍሉይ ምስ ጥዕና ናይ ሰብ ምትሓሓዝ ዘለዎ ካብቲ ባእታ ናይ ጨው ንብሎ ዘለና ከዓ እቲ ሶድየም ንብሎ ባእታ እዩ ማለት እዩ። ስለዚ ኣብዚ ክነስተውዕሎ ዝግብኣና፣ ሶድየም ኣዝዩ ንህይወትና ንጥዕናና ኣዝዩ ኣገዳሲ ዝኾነ ባእታ ክፋል ናይ ጨው እዩ። ከባቢ 40 ሚእታዊት ናይ ጨው ብሶድየም ዝቖመ እዩ። እዚ ሶድየም ንብሎ ዘለና ክፋል ናይ ጨው ከዓ ንጥዕናና ኣዝዩ ኣገዳሲ ተራ ዝፃወት ባእታ እዩ። ካብ 460 ክሳብ 920 ሚሊግራም ሶድየም የድልዮ ንሓደ ሰብ። እዚ ከዓ ካብ 1 ክሳብ 2 ግራም ጨው ብምውሳድ ይርከብ ማለት እዩ። ኣብ ማእኸለይቲ ክፋል ማንካ ብኣ እንተ ደኣ ርኢናያ፣ ፍርቂ ማንካ ጨው የድልዮ ንሓደ ሰብ ንመዓልቲ። ሕጂ ፍርቂ ማንካ ሕጂ እቲ ዝለዓለ ዓቐን እዩ። ትሕቲ ፍርቂ ማንካ ክኸውን ኣለዎ እቲ ጨው ኢና ንብል። ስለዚ እዚ ዝኾነ ሰብ ዘድልዮ ዓቐን ጨው እዩ ንመዓልቲ። ሕጂ ክግደፍ ኣለዎ ዘይኮንና ሕጂ ንብል፣ ክንዲ ምንታይ ዓቐን የድልዮ ንሓደ ሰብ? እኹል ጨው ንሓደ ሰብ ዘድልዮ ክንደይ እንተልና፣ ከባቢ ፍርቂ ማንካ ጨው እዩ ማለት እዩ። ጨው ልዕሊ ዓቐን ምውሳድ እውን ሳዕቤናቱ ቀሊል ከም ዘይኮነ ዝሓበረ ዶክተር ሳይሞን፣ ጽምኢ፣ ድኻም፣ ቃንዛ ርእሲ፣ ኣብ ዝተናውሐ ግዜ ልዑል ጸቕጢ ደም፣ ሕማም ልቢ፣ ወቕዒ ሓንጎል፣ ወቕዒ ልቢ፣ ሕማም ኩሊት፣ ጸጸር ኩሊት፣ ሕበጥ እግርን ካልእ ኣካላትን፣ ከምኡውን ምዕባይ ጸጋማይ ክፋል ልቢ ከም ዘስዕብ ኣጠንቂቑ። ኣብ መወዳእታ ዶክተር ሳይሞን ሓደ ሰብ ንመዓልቲ ካብ 1.15 ክሳብ 2.3 ግራም ማለት ፍርቂ ማንካ ጨው ከም ዘድልዮ፣ እንተኾነ ዓቐን ዝውሰድ ጨው ብዕድመ፣ ጾታ፣ ሕዱር ሕማምን ካልእ ረቋሒታትን ከም ዝፈላለ ብምሕባር፣ ኣብ ግዜ ጥንሲ ዝረአ ጸቕጢ ደም ብሕክምና እምበር ብምጉዳል ጨው ንምቁጽጻሩ ስለ ዘይከኣል ነፍሰ ጾራት ሕክምናዊ ክትትል ክገብራ ተላብዩ። ጨው ኣብ ኣካላትና ምስ ዝጎድል ዘኸትሎ ሳዕቤናት ምስ ዝበዝሕ እውን ዝፈጥሮ ጥዕናዊ ሕልኽላኻት እዚ ዝተገልጸ ካብ ኮነ፣ ንቕሓትና ብምብራኽ ውሑስ ዓቐን ጨው ንጠቐም። ካብ ኣገልግሎት ዜና ዞባ ደቡብ ሸዊት ገብረ ብርሃኔ ካብ መንደፈራ። ጨንፈር ሚኒስትሪ ትምህርቲ ዞባ ዓንሰባ ምስ ጨንፈር ሃማመተኤ ብምውህሃድ ብነጻ ንዝረኸብናዮ ብነጻ ንሃብ ብዝብል ቴማ ዝወደብዎ ክረምታዊ ትምህርቲ መዘና ንምሕያል ዝዓለመ ስልጠና ብ3 ሓምለ ኣብ ሕድሪት ቤት ትምህርቲ ኣስማጥ ተዋሂቡ። እቲ ስልጠና ብሉጻት ተምሃሮ ካልኣይ ደረጃ ፍልጠቶም ናብ ትሕቲኦም ዘለዉ ተምሃሮ ብነጻ ንኸመሓላልፉ ዝሕግዝ እዩ። ሓላፊ ጨንፈር ትምህርቲ መምህር ክፍላይ ዓንደ ሚካኤል፣ እቲ መደብ ኣብ ፍቱን ተመክሮ ቤት ትምህርቲ ዋርሳይ ይከኣሎ ሳዋ ዝተመርኮሰ ምዃኑ ብምጥቃስ፣ ተምሃሮ ካብ መባእታ ናብ ማእከላይ ደረጃ ብብቕዓት ንክሓልፉ ደገፍ ከም ዘለዎ ሓቢሩ። እቲ ስልጠና ብቐንዱ ዓይነታት ትምህርቲ ሕሳብን ቋንቋ እንግሊዝን፣ ኣገባብ ኣመሃህራ፣ ከምኡውን ኣገባብ ምዘና ዘጠቓለለ ኮይኑ፣ ነቶም ብወለንትኦም ንመዛንኦም ክምህሩ ተበጊሶም ዘለዉ ኣብነታውያን ተምሃሮ ድርኺት ንምፍጣር ሓጋዚ ከም ዝኾነ ኣሰልጠንቲ መምህራን ሓቢሮም። ተሳተፍቲ ተምሃሮ ብወገኖም፣ እቲ ስልጠና ርእሰ ተኣማንነት ከጥርዩ ከም ዝሕግዞም ብምጥቃስ፣ ዓመት መጸ ክቕጽል ተላብዮም። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመን ብ5 ሓምለ ብማንዛ ኣብ ዘቃንዖ ኣኼባ ኣካየድቲ ኣካላት ገስጋስ ትግባረ መደባቱ ኣብ ቀዳማይ መንፈቕ 2025 ተገምጊሙ። ተሳተፍቲ ኣብ ዝሓለፈ ሽዱሽተ ኣዋርሕ ንዝተሰላሰለ ንጥፈታት ብዕምቆት ድሕሪ ምግምጋም፣ ንሓያል ጎድንታት መሰረት ብምግባር፣ ኣብ ዝመጽእ ሽዱሽተ ኣዋርሕ ዝትግበር ብቐንዱ ኣብ ውዳቤን ንቕሓትን ደቂ ኣንስትዮ ዘተኮረ መደባት ስራሕ ሓንጺጸን። ኣደ ወንበር ጨንፈር ወይዘሮ ልኡል ተወልደ ኣብ ዝሃበቶ ቃል፣ ኣብ ዝሓለፈ ሽዱሽተ ኣዋርሕ ንዝተዓመ ንጥፈታት ብምምጓስ፣ ከም ወትሩ ኣብ ጎኒ ህዝብን መንግስትን ብምዃን፣ ተጻብኦታት ኣብ ምምካትን መደባት ልምዓት ኣብ ምዕዋትን ኩሉ መዳያዊ ኣበርክቶ ኣባላት ቀጻሊ ከም ዝኾነ ገሊጻ። ሃማደኤ ጨንፈር ጀርመን ንሓርበኛታት ስንኩላን ኲናት ኤርትራ ንምሕጋዝ ንዘካየዶ መደባት ብምጥቃስ፣ ብምትሕብባር ሃገራውያን ውዳቤታት ሎሚ ዓመት እውን 43,879 ዩሮ ከም እተበርከተ ኣብሪሃ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ምስ እንሰግር፣ ምምሕዳር ኣሜሪካ ዶናልድ ትራምፕ ኣብ ልዕሊ ፍልይቲ ጸብጻቢት ሰብኣዊ መሰላት ሕቡራት ሃገራት ኣብ ጉዳይ ፍልስጤም ፍራንቸስካ ኣልባኔዝ እገዳ ወሲኑ። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ ናይ ማሕበራዊ መራኸቢታት ሕሳቡ ኣብ ዝዘርግሖ ጽሑፍ፣ እቲ ስጉምቲ መልሰ ግብሪ ናይቲ ፍራንቸስካ ኣልባኔዝ ኣህጉራዊ ቤት ፍርዲ ገበነኛታት ኣብ ልዕሊ ሰበ ስልጣን፣ ኩባንያታትን ኣካየድቲ ስራሕን ኣሜሪካ እስራኤልን ስጉምቲ ክወስድ ክትገብሮ ዝጸንሐት ዘይሕጋውን ዘፍርሕን ዝበሎ ምንቅስቓሳት ከም ዝኾነ ገሊጹ። ፍልይቲ ጸብጻቢት ፍራንቸስካ ኣልባኔዝ ኣንጻር ኣሜሪካን እስራኤልን ክትገብሮ ዝጸንሐት ፖለቲካውን ቁጠባውን ኲናት ድሕሪ ደጊም ከም ዘይጻወርዎ ማርኮ ሩቢዮ ብተወሳኺ ሓቢሩ። እታ ኢጣልያዊት በዓልቲ ስልጣን ሕቡራት ሃገራት ንግፍዕታት እስራኤል ኣብ ወሽመጥ ቓዛን ምትሕብባር ደገፍን ኣሜሪካን ክትቃልዕ ከም ዝጸንሐት እዩ ዝሕበር። ፍልይቲ ጸብጻቢት ሰብኣዊ መሰላት ሕቡራት ሃገራት ኣብ ፍልስጤም ፍራንቸስካ ኣልባኔዝ ኣብ መጀመርያ ናይዚ ወርሒ ኣብ ኣኼባ ውድብ ሕቡራት ሃገራት ኣብ ዝሃበቶ መግለጺ፣ ኩለን ሃገራት ኣብ ልዕሊ እስራኤል ሙሉእ እገዳ ኣጽዋር ክገብራን ምስቲ ሃገር ዝነበረ ንግዳዊ ስምምዓት ከቋርጻን ከም ዝጸውዐት ኣይርሳዕን። ቀዳማይ ሚኒስተር ስፓኛ ፔድሮ ሳንቼዝ፣ ኤውሮጳዊ ሕብረት ነቲ እስራኤል ኣብ ልዕሊ ወሽመጥ ቓዛ ትፍጽሞ ዘላ ኣልማሚ ደብዳብ ደው ንምባል እኹል ጻዕሪ ብዘይምክያዱ ወቒሱ። ቀዳማይ ሚኒስተር ሳንቼዝ ትማሊ 9 ሓምለ ንባይቶ ሃገሩ ኣብ ዝሃቦ መግለጺ፣ ብቀዳማይ ሚኒስተር ቤንያሚን ናታንያሁ ዝምራሕ መንግስቲ እስራኤል ዝፍጽሞ ዘሎ ተግባራት ካብ ዝኸፍአ ፍጻሜታት መበል 21 ክፍለ ዘመን ኮይኑ ከም ዝዝከር ሓቢሩ። ንመሰረታዊ መትከላት ኤውሮጳዊ ሕብረት ዝረግጽ ወይ እውን ጥሜትን ውግእን ከም መሳርሒ ተጠቒሙ ሕጋዊት ሃገር ዘጥፍእ ኣካል መሻርኽትን መሓዛን ናይቲ ሕብረት ክኸውን ከም ዘይክእል ቀዳማይ ሚኒስተር ስጳኛ ብተወሳኺ ኣነጺሩ። ቀዳማይ ሚኒስተር ሳንቼዝ ኣቐዲሙ እውን ኤውሮጳዊ ሕብረት ብጉዳይ ኲናት ዩክሬን ኣብ ልዕሊ ሩስያ ተደጋጋሚ ዙርያታት እገዳ እናጽደቐ ኣብ ልዕሊ እስራኤል ግን ተመሳሳሊ ስጉምቲ ከም ዘይወሰደ ብምግላጽ እቲ ሕብረት ድርብ ዕያር ይኽተል ከም ዘሎ ምኽሳሱ ዝፍለጥ እዩ። መንግስቲ ስጳኛ ኤውሮጳዊ ሕብረት ኣብ ልዕሊ እስራኤል ናይ ኣጽዋር እገዳ ከጽንዕ እዩ ብተደጋጋሚ ክጽውዕ ጸኒሑ። ቱርኪን ፓኪስታንን ኣብ ጽላታት ምክልኻልን ጸዓትን ዝግበር ምትሕብባር ንምሕያል ኣብ ዘኽእል መዳያት ተዘራሪበን። እቲ ዝተገልጸ ሚኒስተር ጉዳያት ወጻኢ ቱርኪ ሃካን ፊዳንን ሚኒስተር ምክልኻል ያሻር ጉለርን ኣብ ኢስላማባድ ምስ ቀዳማይ ሚኒስተር ፓኪስታን ሸሕባዝ ሸሪፍ፣ ሚኒስተር ጉዳያት ወጻኢ ኢሻቅ ዳርን ካልኦት ሰበ ስልጣንን ኣብ ዘካየድዎ ርክብ እዩ። ቀዳማይ ሚኒስተር ሸሕባዝ ሸሪፍ ሃገሩ ምስ ቱርኪ ኣብ ንግዲ፣ ወፍሪ፣ ቴክኖሎጂን ምክልኻልን እትገብሮ ምትሕብባር ዝያዳ ንምሕያል ንዘለዋ ተወፋይነት ደጊሙ ከም ዘረጋገጸ ተጋዊሑ። ሚኒስተር ምክልኻል ቱርኪ ኣብ ዝሃቦ መግለጺ ድማ፣ ክልቲአን ሃገራት ዞባዊ ምክልኻልን ጸጥታን ንምውሓስን ሽበራ ንምምካትን ብሓባር ክሰርሓ፣ ከምኡውን ንግዳዊ ምልውዋጥ ናብ 5 ቢልዮን ዶላር ከዕብያ ኣብ ስምምዕ ከም ዝበጽሓ ኣፍሊጡ። ቱርክን ፓኪስታንን ኣብ ዕደና ተፈጥሮኣዊ ጋዝ፣ ነዳድን ብርቂ ማዕድናትን ምትሕብባር ከካይዳ ንዘሎ ተኽእሎታት ይግምግማ ከም ዘለዋ፣ ኩባንያታት ጸዓት ክልቲአን ሃገራት ድማ ኣብ ቀረባ እዋን ኣብ ማያት ፓኪስታን ሓበራዊ ዳህሳስ ከም ዝጅምራ እቲ ሚኒስተር ብተወሳኺ ኣፍሊጡ። ፕሬዚደንት ኣዘርባጃን ኢልሃም ዓሊየቭን ቀዳማይ ሚኒስተር ኣርሜንያ ኒኮል ፓሽያንን ሎሚ 10 ሓምለ ኣብ ሕቡራት ኢማራት ዓረብ ዝርርብ ሰላም ኣካይዶም። እዚ ርክብ ዝተኻየደ ክልቲአን ሃገራት ኣብ ወርሒ መጋቢት ብጉዳይ እጀታ መሬት ኣብ መንጎአን ዝጸንሐ ምትፍናን ብዘተ ንምዕራፍ ኣብ ዘኽእል እማመ ሰላም ድሕሪ ምስምምዐን እዩ። ኣርሜንያን ኣዘርባጃንን ኣብ መንጎአን ልዕሊ 1000 ኪሎ ሜተር ዝዝርጋሕ ዘከራኽረን ዶብ ከም ዘሎ እዮም ጸብጻባት ዘረድኡ። ኣዘርባጃን ንኣከራኻሪ ዞባ ናጎርኖ ካራባኽ ኣብ 2023 ብወታደራዊ ሓይሊ ድሕሪ ምቁጽጻራ ልዕሊ 100,000 ኣርሜንያውያን ነበርቱ ከም ዝሃደሙ ይዝከር። ድሕሪ እቲ ክስተት ክልቲአን ሃገራት ነቲ ምትፍናን ብዘተ ንምፍታሕ ዝርርብ እኳ እንተጀመራ፣ እቲ መስርሕ ከምቲ ዝድለ ክስጉም ከም ዘይጸንሐ ይግለጽ። ኣርሜንያን ኣዘርባጃንን ካብ 1980ታት ብጉዳይ እጀታ ዞባ ናጎርኖ ካራባኽ ብተደጋጋሚ ናብ ዕጥቃዊ ግጭት ክኣትዋ ምጽንሐን ይጥቀስ። ኣብ ክፍለ ሃገር ቴክሳስ ሕቡራት መንግስታት ኣሜሪካ ካብ ዝሓለፈ ዓርቢ ጀሚሩ ዝወቕዐ ብርቱዕ ዝናብ ብዘስዓቦ ከቢድ ሓደጋታት ዕልቕልቕ ናይ ዝሞቱ ሰባት ቁጽሪ ናብ 119 ክብ ከም ዝበለ ተቓሊሑ። ብዘይካዚ ብሰንኪ እቲ ሓደጋ ልዕሊ 160 ሰባት ደሃዮም ዝጠፍአ ብምህላዎም ቁጽሪ ምዉታት ክዛይድ ከም ዝኽእል እዩ ዝእመት ዘሎ። በቲ ተፈጥሮኣዊ ሓደጋ ኣብ ኣባይቲ፣ ትካላት ማሕበራዊ ኣገልግሎት፣ ትሕተ ቅርጺ መጓዓዝያን ካልእን ከቢድ ዕንወት ከም ዝወረደ እውን ተሓቢሩ። ሰራሕተኛታት ምድሓን ህይወት ብሄሊኮፕተራትን ሰብ ኣልቦ ነፈርትን ተሰንዮም ኣብ ጽዑቕ ስራሕ እኳ ተጸሚዶም እንተለዉ፣ ኣብቲ ከባቢ ተፈጢሩ ዘሎ ሕማቕ ኩነታት ኣየር ነቲ ናይ ምድላይ መስርሕ ይዓናቕፎ ምህላዉ ተገሊጹ። ኣብቲ ከባቢ ኣብ ዝቕጽል መዓልታት እውን ተወሳኺ ብርቱዕ ዝናብ ክወቅዕ ከም ዝኽእል ዝእምት ትንቢት ኩነታት ኣየር ስለ ዘሎ፣ ኩሉ መዳያዊ ክሳራታት ከይዛይድ ስግኣት ኣሎ። ፕሬዚደንት ኣሜሪካ ዶናልድ ትራምፕ ትማሊ 9 ሓምለ ናብ መራሕቲ ፊሊፒንስ፣ ብሩነይ፣ ሞልዶቫ፣ ኣልጄርያ፣ ዒራቅ፣ ሊብያ፣ ስሪላንካ፣ ብራዚልን ኣብ ዝለኣኾ ደብዳቤታት ኣብ ልዕሊ ናብ ኣሜሪካ ዝልእኽኦ ፍርያተን ካብ 20 ክሳብ 50 ሚእታዊት ተወሳኺ ቀረጽ ከም ዝወሰነ ኣፍሊጡ። መሰረት ደብዳቤታት 30 ሚእታዊት ቀረጽ ኣብ ልዕሊ ሊብያ፣ ዒራቅ፣ ኣልጄርያን ስሪላንካን፣ 25 ሚእታዊት ኣብ ልዕሊ ብሩነይን ሞልዶቫን፣ 20 ሚእታዊት ኣብ ልዕሊ ፊሊፒንስ፣ 50 ሚእታዊት ድማ ኣብ ልዕሊ ብራዚል ተወሲኑ ኣሎ። እዚ ውሳኔ እዚ ካብ 1 ነሓሰ 2025 ተግባራዊ ከም ዝኸውን ፕሬዚደንት ትራምፕ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ሓቢሩ። እዚ ከምዚ ኢሉ እንከሎ፣ ምኽትል ፕሬዚደንት ብራዚል ጀራልዶ ኣልክሚን ትማሊ 9 ሓምለ ኣብ ዝሃቦ መግለጺ፣ ፕሬዚደንት ትራምፕ ኣብ ልዕሊ ፍርያት ብራዚል ንዝወሰኖ 50 ሚእታዊት ተወሳኺ ቀረጽ ዘይፍትሓዊ ክብል ገሊጽዎ። ብዘይካዚ ፕሬዚደንት ብራዚል ሉላ ዳ ሲልቫ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ሃገሩ ነቲ ቀረጽ ናይ ምውሳኽ በይናዊ ስጉምቲ ተመሳሳሊ መልሰ ግብሪ ከም እትህበሉ ኣፍሊጡ። ፕሬዚደንት ትራምፕ ኣቐዲሙ እውን ናብ 14 ሃገራት ኣብ ዝለኣኾ ደብዳቤታት ካብ 25 ሚእታዊት ክሳብ 40 ሚእታዊት ተወሳኺ ቀረጽ ከም ዝወሰነ ዝዝከር እዩ። እቲ ንጉዳይ ቀረጽን ንግዳዊ ስምምዓትን ዝምልከት ደብዳቤታት ፕሬዚደንት ትራምፕ ካብ ትማሊ 7 ሓምለ እዩ ናብ መራሕቲ ዝተፈላለያ ሃገራት ክልእኽ ጀሚሩ። ኣልጄርያን ኡራጓይን ናብ ውዕል ምሕዝነትን ምትሕብባርን ኣባል ሃገራት ውድብ ደቡባዊ ምብራቕ ኤስያ ማለት ኣስያን ብወግዒ ተጸንቢረን። ሚኒስትራት ክልቲኤን ሃገራት ትማሊ 9 ሓምለ ኣብ ኳላላምፑር ማሌዥያ ኣብ ዝተኻየደ ኣኼባ ሚኒስትራት ጉዳያት ወጻኢ ኣባል ሃገራት ኣስያን ነቲ ውዕል ከም ዝኸተሙሉ እዩ ዝቃላሕ ዘሎ። በዚ ድማ ጠቕላላ ቁጽሪ ናይተን ኣብ ውዕል ምሕዝነትን ምትሕብባርን ኣስያን ዝተጸንበራ ሃገራት 57 በጺሑ ኣሎ። ሚኒስተር ጉዳያት ወጻኢ ኣልጄርያ ኣሕመድ ዓጣፍ ኣብ ዝሃቦ መግለጺ፣ ሃገሩ ኣብቲ ውዕል ምጽንባራ ምስ ሃገራት ደቡባዊ ምብራቕ ኤስያ ንዘለዋ ዝምድና ዘደልድልን ዘስፍሕን ከም ዝኾነ ኣነጺሩ። ኣብ 1967 ዝተመስረተ ውዕል ምሕዝነትን ምትሕብባርን ኣስያን ዞባዊ ሰላም፣ ምርግጋእን ምሕዝነታዊ ምትሕብባርን ንምድንፋዕ ዝሕግዝ ኣገዳሲ መስርሕ እዩ። እቲ ውዕል ኣብ 1987፣ 1998ን 2010ን ብቐንዱ ካብ ደቡባዊ ምብራቕ ኤስያ ወጻኢ ዝርከባ ሃገራትን ዞባዊ ውድባትን ክጽንበሩ ንምፍቃድ ዝዓለመ ምምሕያሻት ከም እተገብረሉ ጸብጻባት ይሕብሩ። መበል 58 ኣኼባ ሚኒስትራት ጉዳያት ወጻኢ ሃገራት ኣስያን ጸንባርን ዘላቕን ኣብ ትሕቲ ዝብል ቴማ ካብ 8 ክሳብ 11 ሓምለ ብኣቦ ወንበርነት ማሌዥያ ይካየድ ኣሎ። ፍልስጤማዊ ምንቅስቓስ ሓማስ 10 እስራኤላውያን ጅሆታት ክፈትሕ ከም እተሰማምዐ ትማሊ 9 ሓምለ ኣብ ዘውጽኦ መግለጺ ኣፍሊጡ። እዚ ዝተገልጸ ወከልቲ ናይቲ ምንቅስቓስን እስራኤልን ካብ 6 ሓምለ ጀሚሮም ኣብ ከተማ ኣደውሓ ቀጠር ዘይቀጥታዊ ዝርርብ ኣብ ዘካየድሉ ዘለዉ እዋን እዩ። እዚ ምፍታሕ ጅሆታት ሰናይ ድሌት ንምርኣይ ምስ እስራኤል ኣብ ስምምዕ ምቁራጽ ተኹሲ ንምብጻሕ ንዝካየድ ዘሎ መስርሕ ምቅልጣፍ ዝዓለመ ከም ዝኾነ እቲ ምንቅስቓስ ሓቢሩ። ዋሕዚ ሰብኣዊ ረድኤት፣ ምውጻእ ሰራዊት እስራኤል ካብ ወሽመጥ ቃዛ፣ ከምኡውን ንዘላቒ ስምምዕ ምቁራጽ ተኹሲ ሓቀኛ ውሕስነት ምሃብ ዝርከብዎም ኣገደስቲ ጉዳያት ጌና ኣብ ዘተ ከም ዝርከቡ ምንቅስቓስ ሓማስ ብተወሳኺ ገሊጹ። መንግስቲ እስራኤል ብዛዕባ እቲ ብሓማስ ዝተዋህበ መግለጺ ዛጊት ዝሃቦ ርእይቶ የለን። እስራኤል ኣብ ወርሒ ጥሪ 2025 ምስቲ ምንቅስቓስ ንዝበጽሓቶ ስምምዕ ምቁራጽ ተኹሲ ኣብ ወርሒ መጋቢት ድሕሪ ምጥሓሳ፣ ኣብ ልዕሊ ወሽመጥ ቃዛ ሰፊሕ ወታደራዊ ወፍሪ ተካይድ ከም ዘላ ዝፍለጥ እዩ። እስራኤል ካብ ወርሒ ጥቅምቲ 2023 ጀሚራ ኣብ ልዕሊ ወሽመጥ ቃዛ ብእተካይዶ ዘላ ኣልማሚ ደብዳብ፣ መብዛሕትኦም ቆልዓ ሰበይቲ ዝርከብዎም ልዕሊ 57,000 ፍልስጤማውያን ክቕተሉ እንከለዉ፣ ልዕሊ 133,000 ከም ዝቖሰሉ ጸብጻባት ይሕብሩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ሃገራዊ ማሕበር መንእሰያትን ተምሃሮን ኤርትራ መንፈቓዊ ገምጋም ስራሕ ኣካይዱ። ቤት ጽሕፈት ህግደፍ ዞባ ደቡብ ብማሕበራዊ ስነ ፍልጠት ዘሰልጠኖም ልዕሊ 200 ዜጋታት ኣመሪቑ። ዓቐን እንምገቦ ጨው ምፍላጥ ኣዝዩ ኣገዳሲ ከም ዝኾነ ሞያውያን ጥዕና ገሊጾም። ኣሜሪካ ኣብ ልዕሊ ፍልይቲ ጸብጻቢት ሰብኣዊ መሰላት ሕቡራት ሃገራት ኣብ ጉዳይ ፍልስጤም እገዳ ወሲና። ስጳኛ፣ ኤውሮጳዊ ሕብረት ደብዳብ እስራኤል ኣብ ልዕሊ ወሽመጥ ቃዛ ደው ብምባል እኹል ጻዕሪ ብዘይምክያዱ ወቒሳ። ቱርኪን ፓኪስታንን ኣብ ጽላታት ምክልኻልን ጸዓትን ዝግበር ምትሕብባር ንምሕያል ኣብ ዘኽእል መዳያት ተዘራሪበን። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ ምሸት።